ዓባይ ብሪጣንያ፣ ፈረንሳ፣ ጀርመን፣ ዓዲ ጥልያንን ካናዳን ነቲ እስራኤል ዝወጠነቶ ሓድሽ ሰፈራታት ኮኒነን። እዚ ኩነነ ንምስፍሕፋሕ ሰፈራታት እስራኤል ኣብ ምዕራባዊ ገማግም ኮይኑ፣ በዘን ሃገራት ድማ ዘይሕጋዊ ብምባል እዩ ተገሊጹ ዘሎ። እስራኤል ኣብቲ ስትራቴጂካዊ ኣገዳስነት ዘለዎ ኣብ ትሕቲ ቁጽጽራ ዝርከብ ምዕራባዊ ገማግም ኣስታት 1200 ናይ ሰፈራ ኣባይቲ ንምህናጽ ዘውጻቶ ናይ ጨረታ ትልሚ ብዓበይቲ ሓይልታት ምዕራብ ብርቱዕ ኩነነ እዩ ዘጋጥሞ ዘሎ። ዓባይ ብሪጣንያ፣ ፈረንሳ፣ ጀርመን፣ ዓዲ ጥልያንን ካናዳን ኣብ ዘውፅኦ ሓበራዊ መግለጺ፣ እቲ ውሳነ ተቐባልነት ዘይብሉ ምዃኑ ብምግላጽ፣ እስራኤል ነቲ ትልሚ ብቕጽበት ክትስሕቦ ከተሓሳስባ እንከለዋ፣ እቲ ውሳነ ከኣ ብሓፈሻ ንፍታሕ ክልተ ሃገራት ዝዕንቅጽ እዩ ብምባል ገሊጸንኦ። ብመሰረት ኣህጉራዊ ሕጊ፣ ኩሉ ዓይነት ምስፍሕፋሕ ሰፈራታት ዘይሕጋዊ ኮይኑ፣ እስራኤል ብሰንኪ ዝጸንሐ ኣህጉራዊ ጸቕጢ ኣብቲ ንምብራቓዊ ኢየሩሳሌም ዘዳውብ ዞባ E1 ንዓሰርተታት ዓመታት ካብ ህንጸት ተቖጢባ እያ ጸኒሓ። ይኹን እምበር፣ ሕጂ ነቲ ኣስታት 1200 ናይ ሰፈራ ኣባይቲ ንምህናጽ ዘውጽኣቶ መደብ ንዝሰርሕዎ ንጨረታ እያ ኣውሪዳቶ ዘላ። ብዙሓት መሓዙት እስራኤል ዝኾና ሃገራት ምዕራብ፣ ከምኡ ድማ ፍልስጤማውያን፣ እዚ ስጉምቲ እዚ ነቲ ክልተ ሃገራት ናይ ምስራት ተስፋ ብርቱዕ ጽልዋ ከም ዘሕድረሉ እዮም ዝማጎቱ። እዚ ህንጸት ንምዕራባዊ ገማግም ኣብ ክልተ ብምኽፋል፣ ንምብራቓዊ ኢየሩሳሌም ካብቲ ካልእ ክፍሊ መሬት ፍልስጤም ከም ዝንጸል ዝገብር እዩ። እዚ ሕጂ ብጀርመን፣ ዓዲ ጥልያን፣ ካናዳን ፈረንሳን ብሪጣንያን ወጺኡ ዘሎ መግለጺ ከኣ፣ ኣብ ምዕራባዊ ገማግም ብሰንኪ ብዝሒ ሰፈርቲ ኣብ ልዕሊ ሰላማውያን ሰባትን ኣብ ቁጠባ ፍልስጤምን ተነቢሩ ዘሎ ከቢድ ቀይድታትን ርኡይ ዘይምርግጋእ ኣብ ዘለዎ እዋን፣ እዚ ውሳነ እዚ ዝያዳ ዘሻቕል እዩ ኢለን። እቲ መግለጺ ወሲኹ፣ እቲ ትልሚ ካብ ሰላም ዘርሕቕ ጥራይ ዘይኮነስ፣ ንኣህጉራዊ ተቐባልነት እስራኤል እውን ዝያዳ ዝጎድእ እዩ ብምባል እውን ገሊጸን ኣለዋ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴሬዝን ሚኒስትር ወጻኢ ጉዳያት ቤልጁምን ብወገኖም፣ እቲ ኣብ ዞባ E1 ዝካየድ ህንጸት ንቐጻልነት ዘለዎ ሃገረ ፍልስጤም ናይ ህላወ ስግኣት ከም ዝፈጥር እዮም ኣጠንቂቖም ዘለዉ። ኣብ ቀይሕ ባሕርን ወሽመጥ ዓደንን ምስቲ ኣብ የመን ዝርከብ ኢራን እትድግፎ ዕጡቕ ጉጅለ ሑቲ ዝፍጽሞ ዘሎ መጥቃዕቲ፣ ከምኡ ድማ ሶማል ዝመደበሮም ቀርሰንቲ ኣብ ልዕሊ መራኽብ ዝፍጽሞ ዘለዉ ጭውያ ብዝተሓዝ፣ ኣብቲ ማያዊ ግዝኣታት ከቢድ ዝኾነ ናይ ጸጥታ ሓደጋ ኣጋጢሙ ኣብ ዘለወሉ፣ እዚ ኩነታት ንኤርትራ እውን ክጸልዋ ጀሚሩ ኣሎ። እዚ ዝኾነሉ ዘሎ ምኽንያት ድማ፣ ባንዴራ ኤርትራ ተንበልብል ዝነበረት ናይ ነዳዲ መርከብ ኣብ ወሽመጥ ዓደን ካብ ገማግም ባሕሪ የመን ኣስታት 55 ኪሎ ሜተር ርሒቓ ኣብ ዝነበራትሉ ከባቢ ብቐርሰንቲ ተጨውያ ዘላ ብምዃኑ እዩ። ብመሰረት ወጺኡ ዘሎ ዜና ድማ፣ ኣብታ ባንዴራ ኤርትራ ተንበልብል ዝነበረት ገለ ማዕከናት ናይ ኣሜሪካ ድማ፣ ካብ ኢራን ነዳዲ ጽዒና ዝመጸት ክትከውን ትኽእል እያ ዝብል ግምታት ሂበናላ ዘለዋ መርከብ፣ 20 ሰራሕተኛታት ባሕረኛታት ከም ዝነበሩ ተገሊጹ ዘሎ ኮይኑ፣ ካብዞም 20 ባሕረኛታት ከኣ እቶም 16 ህንዳውያን ምዃኖም ተገሊጹ ኣሎ። ብዛዕባ እዚ ፍጻመ እውን ናይ ህንዲ ሚኒስትሪ ወደባት፣ መራኽብን ማያዊ ግዝኣትን ኣውጺዎ ኣብ ዘሎ መግለጺ፣ ኣብዛ ባንዴራ ኤርትራ ተንበልብል ዝነበረት ብቐርሰንቲ ተጨውያ ዘላ ናይ ነዳዲ መርከብ 16 ህንዳውያን ከም ዝነበሩ፣ ንጉዳዮም ከኣ ብቐረባ ይከታተሎ ምህላዉ እዩ ገሊጹ። ኣብ ተመሳሳሊ እዋን ድማ እዛ ባንዴራ ኤርትራ ተንበልብል ዝነበረት መርከብ ኣብ ዝተጨውየትሉ ግዜ፣ ካብ ናይ ሶማል ገማግም ባሕሪ ኣብ ናይ ቀረባ ርሕቀት ዝነበረት ካልእ ባንዴራ ካሜሮን ተንበልብል ዝነበረት ናይ ጽዕነት መርከብ ብቀርሰንቲ ተጨውያ ምህላዋ ዝተገለጸ ኮይኑ፣ ኣብዛ ባንዴራ ካሜሮን ተንበልብል ዝነበረት መርከብ እውን ካብቶም ኣብታ መርከብ ዝነበሩ 10 ባሕረኛታት እቶም ሽዱሽተ ህንዳውያን ምዃኖም ተገሊጹ ኣሎ። ብድምር ድማ 22 ህንዳውያን ኣብዘን ክልተ ባንዴራ ኤርትራን ካሜሮንን ዘንበልብላ ዝነበራ መራኽብ ምስተን መራኽብ ግዳይ ጭውያ ኮይኖም ምህላዎም ብወገን ህንዲ ዝወጸ ሓበሬታ ኣፍሊጡ ኣሎ። ብዛዕባ እዛ ባንዴራ ኤርትራ ተንበልብል ዝነበረት ናይ ነዳዲ መርከብ ብጀካ ብቐርሰንቲ ተጨውያ ምህላዋን ኣብ መትና 20 ባሕረኛታት ምንባሮምን ካብኦም ድማ 16 ህንዳውያን ምዃኖም ተወሳኺ ዝርዝር ሓበሬታ ዘይወጸ ዘሎ ኮይኑ፣ ብዛዕባ እታ ናይ ካሜሮን ባንዴራ ተንበልብል ዝነበረት መርከብ ብሶማላውያን ቀርሰንቲ ኣብ ቀረባ ርሕቀት ኣብ ገማግም ባሕሪ ሶማል ተጨውያ ዘላ መርከብ ግን፣ እታ መርከብ ጽዒናቶ ዝነበረት ንብረት ካብ ቱርኪ ናብቲ ኣብ ሞቓዲሾ ሶማል ዝርከብ ናይ ቱርኪ መዐለሚ ማእከል የምርሕ ምንባሩ እዩ ተገሊጹ ዘሎ። ከምቲ ኣቐዲሙ ዝተገልጸ ድማ፣ ካብቶም 10 ኣብታ መርከብ ዝነበሩ ባሕረኛታት እቶም ሽዱሽተ ህንዳውያን ኮይኖም፣ ሓደ ቱርካዊ፣ ሓደ ጆርጅያዊ፣ ክልተ ድማ ሰርቢያውያን ኣባላት ሓለዋ ምዃኖም ተገሊጹ ኣሎ። ኣብ መንጎ ኢትዮጵያን ኣሜሪካን ኣብ ወተሃደራዊ መዳይ ዝግበር ምትሕብባር ብዝምልከት ኣብ መንጎ ላዕለዎት ወተሃደራውያን ሰበስልጣን እተን ክልተ ሃገራት ርክባት ይካየድ ኣብ ዘለወሉ ግዜ፣ ብዋና ዳይሬክተር ርክባት ወጻእን ወተሃደራዊ ምትሕግጋዝን ሚኒስትሪ ምክልኻል ኢትዮጵያ ሜጀር ጀነራል ተሸመ ገመቹ ዝተመርሐ ላዕለዋይ ልኡኽ ናብ ሕቡራት መንግስታት ኣሜሪካ ዑደት ብምግባር ኣብ ሚኒስትሪ ምክልኻል ኣሜሪካ ወይ ፔንታጎን ምስ ላዕለዎት መራሕቲ ሚኒስትሪ ምክልኻል ኣሜሪካ ከም ዝተዘራረበ ተገሊጹ። እቲ ናይ ኢትዮጵያ ልኡኽ ዝመርሐ ሜጀር ጀነራል ተሸመ ገመቹ ኣብቲ ኣብ ኣሜሪካ ዝገበሮ ዑደቱ ምስ ምክትል ጸሓፊ ሚኒስትሪ ምክልኻል ኣሜሪካ ንጉዳያት ኣፍሪቃ ኣብ ፔንታጎን ብሪያን ጄ ኤሊስ ከም ዝተዘራረበን ወተሃደራውን ዲፕሎማስያውን ምትሕግጋዝ ክልቲአን ሃገራት ናብ ሓድሽን ዝለዓለን ምዕራፍ ንምስግጋር ድማ ስምምዕ ከም ዝተበጽሐን ተገሊጹ። መራሕቲ ሚኒስትሪ ምክልኻል ክልቲአን ሃገራት ትካላዊ ምትሕግጋዝ ንምስፋሕን ስትራቴጂካዊ ምውህሃድ ብዝበለጸ ንምሕያልን ስምምዕ ገይሮም ከም ዘለዉ ዝተገለጸ ኮይኑ፣ እቲ ኩሉ መዳያዊ ስትራቴጂካዊ ሽርክነት ሃገራዊ ረብሓታት፣ ሓበራዊ ጥቕምታት ንምርግጋጽ፣ ከምኡውን ሓበራዊ ምትእምማን ብምድልዳል ነባሪ ምትሕግጋዝ ንምምስራት፣ ኣብ ቀርኒ ኣፍሪቃን ብሓፈሻ ድማ ኣብ ሰፍሒ ዞባ ምብራቕ ኣፍሪቃ ነባሪ ሰላም፣ ጸጥታን ምርግጋእን ንምርግጋጽ ዝግበር ሓበራዊ ጻዕርታት ምዕዛዝ ኣብ ዝብሉ ዓበይቲ ጉዳያት ዝተመርኮሰ ዘተ ከም ዘካየዱን ስምምዕ ከም ዝገበሩን ተገሊጹ ኣሎ። እዚ ሚኒስትርታት ምክልኻል ኣሜሪካን ኢትዮጵያን ገይሮሞ ዘለዉ ስምምዕ ድማ ብቕልጡፍ ኣብ ግብሪ ንምውዓል ክልታዊ ርክብ ሚኒስትርታት ምክልኻል ናይ ክልቲአን ሃገራት ክዓብን ክዓዘዝን ከም ዘለዎ እዮም ስምምዕ ገይሮም ዘለዉ። ብተወሳኺ እቲ ናይ ኢትዮጵያ ወተሃደራዊ ልኡኽ ምስ ካልኦት መራሕቲ ሚኒስትሪ ምክልኻል ኣሜሪካ ሰፊሕ ዘተ ኣካይዱ ምህላው እውን ተገሊጹ ኣሎ። ከም ዝፍለጥ ኣብ ዝሓለፈ ቀረባ መዓልታት እውን ብሚኒስትሪ ምክልኻል ኣሜሪካ ዝተለኣኸ ልኡኽ ንናይ ኢትዮጵያ ሰራዊት ኣብ ምዕቃብ ሰላም ስልጠና ንኽህብ ናብ ኢትዮጵያ ኣትዩ ነይሩ እዩ። ኣሜሪካ ኣብ ልዕሊ ሰበ ስልጣንን ኩባንያታት ኩባን ሓድሽ ዙርያ እገዳ ከም ዝገበረት ሚኒስትሪ ወጻኢ ጉዳያት ኣሜሪካ ማርኮ ሩቢዮ ሓቢሩ። እቲ ሓድሽ እገዳ ትሽዓተ ብመንግስቲ ዝውነና ኩባንያታት ዕደና፣ ኩባንያታት ሓጺንን ህንጻን፣ ሚኒስትሪ ህንጻን ኣብ ኩባ ምስ ዝመደበሮም ኣህጉራውያን ትካላት ዝተኣሳሰሩ ሰበ ስልጣንን ዘጠቓልል እዩ። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ምስ መበል 100 ዓመት ልደት መራሒ ኩባ ነበር ፊደል ካስትሮ ብዝተሓሓዝ እዩ ንሰበ ስልጣን ናይ ሓደ ሓድሽ ኣህጉራዊ ጉጅለ ደገፍቲ ናብ ሃቫና ብምጉዓዞም፣ ከምኡ ምስ ሰበ ስልጣን ኩባ ብምርኻቦም ከሲስዎም ዘሎ። ሩቢዮ እቶም በቲ እገዳ ዕላማ ዝኾኑ ሰበ ስልጣን ኣካል ናይቲ ስርዓት ዴስነት፣ ዓሌትነትን ኮሚኒስታዊ ናዕብን ኣብ መላእ ዓለም ንምዝርጋሕ ዝገብሮ ዘሎ ጻዕሪ እዮም ኢሉ። እቲ ሚኒስተር ወሲኹ፣ እቲ ዝተገብረ እገዳ ምምሕዳር ዶናልድ ትራምፕ መንግስቲ ኩባ ኣብ ልዕሊ ህዝቡ ዝገብሮ ዘሎ ጭኮና፣ ከምኡውን ንዓሰርታት ዓመታት ዝቐጸለ ጸረ ኣሜሪካ ዝኾነ ምንቅስቓስ ከም ዘይጻወሮ ዘርኢ እዩ ኢሉ። ኩባ ብወገና ንኹሉ እቲ ብምምሕዳር ዶናልድ ትራምፕ ዝተነብረ እገዳታት ኮኒናቶ ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።